ሰላም፣ ከመይ ትውዕሉ ክቡራት ተኸታተልቲ ፎርም ሬድዮ ቲቪ? ንሎሚ ሓሙስ 5 ጥሪ ፍርቂ መዓልትን ፈረቓን ዝተዳለዉ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድምን ምሳኻትኩም ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። በዓል ስልጣን ኣግራብን እንስሳ ዘገዳምን ተፈጥሮኣዊ ጸጋታት ግቡእ ክንክንን ምክትታልን ክግበረሉ ጸዊዑ። ኣብ ውዳበ መንእሰያትን ጥሙር መደባት መኸተን ዘተባብዕ ስራሕ ከም እተዓመ ሃማመተ ዞባ ጋሽ ባርካ ገሊጹ። ኣብ ንኡስ ዞባ ዓዲ ዃላ ንኣእምራውን ምዕባላውን ስንኩላን ዓይነታዊ ደገፍ ተገይሩ። ኣብ ዜናታት ወጻኢ፣ ኣልሸባብ ኣብ ማእከላይ ሸነኽ ሶማል ብዝፈጸሞ ማንታ መጥቃዕቲ ቦምባ ሰብኣዊ ክሳራታት ኣውሪዱ። ሩስያ ልዕሊ ፍጥነት ድምጺ ዝጓዓዝ ሚሳይል ዝዓጠቐት ዓርሞሸሽ መርከብ ኲናት ናብ መሳርዕ ሰራዊታ ከም ዝጸንበረት ኣፍሊጣ። ኣብ ኤውሮጳዊ ሕብረት ዋጋ ባህርያዊ ጋዝ ብኸፊል ከም ዝጎደለ ተሓቢሩ። ዝርዝር ዜና። በዓል ስልጣን ኣግራብን እንስሳ ዘገዳምን ተፈጥሮኣዊ ጸጋታት ግቡእ ክንክን ምክትታልን ክግበረሉ ጸዊዑ። ወኪል ኤሪና ዮናታን ዕብዮን ዘዳለዎ ጸብጻብ ዮናስ ኣብርሃም ከቕርቦ እዩ። በዓል ስልጣን ኣግራብን እንስሳ ዘገዳምን ብ4 ጥሪ ኣብ ዘካየዶ ገምጋም ስራሕ 2022 ዝተተኽለ ፈልስታት ኣብቲ ዝድለ ደረጃ ክሳብ ዝበጽሕ ግቡእ ክንክንን ምክትታልን ክግበረሉ ጸዊዑ። ኣብ ዞባታት ዝነጥፉ ወከልቲ ናይቲ በዓል ስልጣን ኣብ ዘቕረብዎ ጸብጻብ፣ ንዝተኻየደ ምፍዋስ ማይ ኩዖታት፣ ብርሰት ኣግራብን ዝተኻየደ ቁጽጽራዊ ስራሓትን ዝተወስደ ሕጋዊ ስጉምትን ንዝበረሰ ንምትካእ ዝተሰላሰለ ልምዓታዊ ንጥፈታትን ምድላው ፈልስታትን ገስጋሱን ከምኡውን ቀጻልነት ህላዌ እንስሳ ዘገዳም ንምውሓስ ዝተኻየደ ስርሓት ዝምልከት ዝርዝራዊ መብርሂ ሂቦም። ብመሰረት እቲ ጸብጻብ፣ ኣብ 2022 ኣብ 30 መደበራት ፈልሲ ልዕሊ 5.7 ሚልዮን ፈልስታት ክዳሎ እንከሎ፣ 4.8 ሚልዮን ካብኡ፣ ማለት 84 ሚእታዊት ከም ተተኽለ፣ ካብቲ ዝተተኽለ ድማ 18 ሚእታዊት ከም ዝሓረረ ክፍለጥ ተኻኢሉ። ህላዌ እንስሳ ዘገዳም ውሑስ ክኸውን ንዝተሰላሰለ ዕማማት ብዝምልከት ድማ፣ ሕሩም ሕዛእቲ ንምስሳን፣ መጠነ ሞት እንስሳ ዘገዳም ንምግታእን ክትግበሩ ኣብ ዝግብኦም ቀዳምነታት፣ ከምኡውን ዓቕሚ ሰብ ንምምዕባል ኣብ ዝተዳለወ ስልጠናታት ሰፊሕ መብርሂ ተዋሂቡ። ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዝሃቦ መዛዘሚ ቃል፣ ዕቃበን ምስሳንን ሃብቲ ገረብ ኣብ ርእሲ እቲ ሃብታም ትሕዝቶ መሬት ንምዕቃብን ንምርጋእን ዝህልዎ ግደ፣ ኣብ ምስሳን ስነ ህይወታዊ ብዙሕነት ዘለዎ ኣስተዋጽኦ ልዑል ምዃኑ ብምጥቃስ፣ ተበጋጊሶም ዘለዉ መደባት ሓምላይ ወፍሪ ብዝተወደበ መልክዕ ክቕጽሉ ኣዘኻኺሩ። ኮሎኔል ክንፈ ኣስዒቡ፣ ሓደጋ ምጽናት ኣንጸላልይዎም ዝርከቡ እንስሳ ዘገዳም ቀጻልነቶም ንኽወሓስ፣ ምብራስ ኣግራብ ንምግታእ ዝካየድ ጻዕሪ ክሕይል፣ ኣብ ልዕሊ ኣብረስቲ ድማ ተሪር ስጉምቲ ክውሰድ ብምልባው፣ ንቑሕ ተራ ሕብረተሰብ ክዓዝዝ ተላብዩ። ናብ ካልእ ዜና ምስ ንሰግር፣ ኣብ ውዳበ መንእሰያትን ጥሙር መደባት መኸተን ዘተባብዕ ስራሕ ከም እተዓመ ሃማመተ ዞባ ጋሽ ባርካ ብ3 ጥሪ ኣብ ዘካየዶ ኣኼባ ገሊጹ። ሓላፊ ምክትታል ውዳበታት መንእሰይ ሱሌማን ዮሴፍ ኣብ ዘቕረቦ ጸብጻብ፣ ስልጠናታት ማሕበራዊ ስነ ፍልጠት፣ ምምልማል ቀያሕቲ ዕምበባ፣ ፊተውራሪ፣ ሕመረትን ካልእ ካብቶም ዓቢ ኣቓልቦ ዝተዋህቦ መደባት ምዃኖም ጠቒሱ፣ ኩሎም እቶም ንመንእሰያት ማእከል ዝገበሩ ንጥፈታት ኣብ ምብራኽ ንቕሓት መንእሰያት ልዑል ኣስተዋጽኦ ከም ዝነበሮም ኣረዲኡ። ሓላፊ ፖለቲካን ውዳበን ኣቶ ማርቆስ ግርማጽዮን ብወገኑ፣ ንቕሓት መንእሰያት ብምብራኽ ውዳቤኦም ንምድልዳል ዝተወጠኑ መደባት ጽቡቕ ውጽኢት እኳ የመዝግቡ ተለዉ፣ ተሳትፎ ኩሎም ኣካላት መንግስትን ግንባርን ዘድልዮም ብምዃኖም፣ ኣብ ንኡስ ዞባታትን ምምሕዳራት ከባብን ዝነጥፉ ሓለፍቲ ሃማመተ ምስ ኣብ ከባቢኦም ዝርከቡ ኣካላት መንግስትን ሕብረተሰብን ተዋሂዶም ክሰርሑ ኣዘኻኺሩ። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ድማ፣ መንእሰያት ምውዳብ፣ ምንቃሕን ምዕጣቕን ቀንዲ ዕማም ማሕበር ስለ ዝኾነ፣ መንእሰያት በብዘለውዎ ብጸቢብን ገፊሕን ኣገባባት ዝውደብሉ ባይታ ብምፍጣር፣ ምስ ህሉው ኩነታትን ልምዓታዊ መደባትን ዝሳነ ውጥን ስራሕ ሓንጺጾም ንትግባርኡ ብንጥፈት ክሰርሑ ኣተሓሳሲቡ። ተሳተፍቲ ብወገኖም ውጽኢት ዝውደብ ሞያዊ ስልጠናታት ክጽናዕ፣ ምሕያል ማእከላት መንእሰያት ቆላሕታ ክግበረሉ፣ ተራ ኣካላት መንግስትን ሕብረተሰብን ኣብ ምምልማል መንእሰያት ድማ ክሕይል ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ጊንዳዕ ተሳትፎ ህዝቢ ኣብ መደባት ምዕቃብን ማይን ሓመድን ተሞጊሱ። ወኪል ኤሪና ኢብራሂም ነፋዕ ንዘዳለዎ ጸብጻብ ፍርቱና ዓንዶም። ኣብ ንኡስ ዞባ ጊንዳዕ ማይን ሓመድን ብምዕቃብ እቶታውነት ሕርሻ ንምድንፋዕ ኣብ ዝሰላሰል ንጥፈታት ተሳትፎ ህዝቢ ዕዙዝ ምዃኑ ተገሊጹ። ብ31 ታሕሳስ ኣብ ዝተኻየደ ኣመሓደርቲ ከባቢ፣ ኣባላት ባይቶን ጨናፍር ሚኒስትሪታትን ዝተሳተፍዎ ርክብ፣ ኣመሓዳርቲ ንኡስ ዞባ ኣቶ ዑመር ያሕያ ኣብ ዝሃቦ መግለጺ፣ ኣብ 2022 ኣብ 17 ምምሕዳራት ከባቢ ልዕሊ 24,000 ህዝቢ ብተሳትፎ ወፈራታት ሰፊሕ ንጥፈታት ምስራሕን ምጽጋንን ቅናታዊ ዛላ፣ ከትርን መእለዪ ውሕጅን ከም እተሰላሰለ፣ ልዕሊ 36,000 ፈልስታት ኣግራብ ከም እተተኽለ፣ ከምኡ እውን ካብ ሕጹት ክሳብ ዓዲ ነበብ ዝዝርጋሕ ፕሮጀክት ጽሩይ ዝስተ ማይ 80 ሚእታዊት ከም እተዓመ ኣብሪሁ። ኣቶ ዑመር ኣስዒቡ፣ ምዕሩይ ተበጻሕነት ኣገልግሎት ጥዕና ከም ዘሎ፣ ከባብያዊ ጽሬት ንምውሓስ ብዝግበር ዘሎ ውሁድ ጻዕሪ ድማ ተጠቃምነት ዓይኒ ምድሪ 90 ሚእታዊት ከም ዝበጽሐ ኣረዲኡ። ብዘይካዚ፣ ን926 ስድራ ስዉኣት ልዕሊ 2.6 ሚልዮን ናቕፋ ደበስ ከም እተኸፍለ፣ ሰራሕተኛታት መንግስቲ ብዘዋጽእዎ 312,000 ናቕፋ 56 ጽጉማት ስድራ ስዉኣት ከም እተጣየሳ፣ ከምኡውን ንሽዱሽተ ስድራ ስዉኣት ዓይነታዊ ደገፍ ከም እተገብረ በሪሁ። ኣብ መወዳእታ፣ ምዝዛም መስመር ማይ ሕጹት ፈሮብያ፣ ምስራሕ መምሃሪ ክፍልታት ኣብ ቤት ትምህርቲ ካልኣይ ደረጃ ጋሕቴላይ፣ ምጽጋን መስመራት ማይ ደንጎሎ ላዕላይን መትከል ኣቤትን፣ ምምሕያሽ ሜዳ ስፖርት ከተማ ጊንዳዕን ካብቶም ኣብዚ ዓመት እዚ ዝትግበሩ መደባት ምዃኖም ተገሊጹ። ተሳተፍቲ ብወገኖም፣ ንጓሓፍ ዘገልግል ኣጋንእ በብከባቢኡ ክዳሎ፣ ኣብ ክፍሊት ኣገልግሎት ኤሌክትሪክ ዝረአ ምድንጓያት ክእረም፣ ብትሕቲ ዕድመ ቆልዑ ዝንቀሳቐሳ ሰለስተ እግረን ብሽክለታ ድማ ዕቱብ ምቁጽጻር ክግበረለን ዝብሉን ካልኦትን ርእይቶታት ኣቕሪቦም። ማሕበር ኣእምራውን ምዕባላውን ስንኩላን ኤርትራ ኣብ ንኡስ ዞባ ዓዲ ዃላ ንዝርከቡ ኣባላት ኣብ ዕለታዊ ህይወቶም ዝሕግዞም ዓይነታዊ ደገፍ ገይሩ። ሓላፊት ጨንፈር ማሕበር ኣብቲ ንኡስ ዞባ መምህር ዙፋን ኣብርሃ፣ እቲ ብ30 ታሕሳስ ን103 ኣባላት ዝተኸፋፈለ ሓገዝ ብጸሓያዊ ጸዓት ዝሰርሕ መብራህቲ፣ መነጻጽህን ብራሚልን ከም ዘጠቓልል ሓቢራ። ኣካያዲት ስራሕ ማሕበር ኣእምራውን ምዕባላውን ስንኩላን ዞባ ደቡብ ወይዘሮ ዑቕባ ሕሩይ ብወገና፣ ኣእምራውን ምዕባላውን ስንክልና ዘለዎም ግን ከኣ ኣብ ማሕበር ዘይተጠርነፉ ክህልዉ ስለ ዝኽእሉ፣ ኣመሓደርቲ ከባቢ ምስ ወለዲ ብምትሕብባር ልዑል ኣቓልቦ ገይሮም ክሰርሕሉ ተላብያ። ሓገዝ ዝተገብረሎም ወገናት ብጊዲኦም ስለቲ ዝተገብረሎም ሓገዝ ብምስጋን፣ ከምዚ ዓይነት ስንክልና ንዘለዎም ህጻናትን ቆልዑን ናይ ትምህርቲ ዕድል ክረሓወሎም ኣዘኻኺሮም። ኣብ ንኡስ ዞባ ማይ ምነ መንእሰያት ብሓፈሻ፣ ተምሃሮ ድማ ብፍላይ ኣፍልጦም ኣብ ሕጊ ንምዕባይ ዝሕግዝ ኣስተምህሮ ተዋሂቡ። ኣዛዚ መደበር ፖሊስ እቲ ንኡስ ዞባ ሰርጌንተ ግርማይ ስጋለት፣ መንእሰያት ተምሃሮ ጎኒ ጎኒ ኣካዳሚያዊ ትምህርቶም ኣብ ሕጊ ዘለዎም ኣፍልጦን ንቕሓትን ብምብራኽ፣ ካብ ገበናትን ሃሰይቲ ወልፍታትን ክሕየቡ ተላብዩ። ተልእኾን ዕማማትን ፖሊስ ብሰፊሑ ዘብርሀ ሰርጌንት ግርማይ፣ ገበን ምክልኻል ንኣባላት ፖሊስ ጥራይ ዝግደፍ ዕማም ስለ ዘይኮነ፣ ኩሉ ኣካል ሕብረተሰብ ካብ ገበን ርሒቑ ንገበነኛታት ኣብ ምቅላዕ ኣበርክቶ ከዕዝዝ ኣዘኻኺሩ። ሓላፊ ምክልኻል ገበን ኣቶ ተኽላይ ቀለተ ብወገኑ፣ ኣብ ዝሓለፈ ዓመት ናይ ዝተመዝገበ በደላትን ገበናትን ጸብጻብ ድሕሪ ምቕራብ፣ ተምሃሮ ገበንን ሓደጋታትን ኣብ ምክልኻል ምስ ፖሊስ ክተሓባበሩ ጸዊዑ። ኣብ መወዳእታ ተሳተፍቲ ንኣገዳስነት ናይቲ ኣስተምህሮ ብምጥቃስ ብዝለዓለ ክደፍእሉ ተላብዮም። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ትማሊ 4 ጥሪ ኣብ ማእከላይ ሸነኽ ሶማል ዞባ ሂራን ኣብ ከባቢ ወተሃደራዊ መዓስከር ብዝተፈጸመ ማንታ መጥቃዕቲ ቦምባ ሰብኣዊ ክሳራታት ከም ዝወረደ ተቓሊሑ። በታ ኣብ ማኪና ዝተጻወደ ቦምባ ብምፍንጃር ዝተፈጸመ መጥቃዕቲ በርጌድ ዝርከብዎም ብውሕዱ 19 ሰባት ከም ተቐትሉ ዝሓበሩ ሰብ መዚ፣ ካልኦት ሓያሎ ቆሲሎም ብምህላዎም ቁጽሪ ሞታት ክዛይድ ከም ዝኽእል ኣሚቶም ኣለዉ። ሽበራዊ ጉጅለ ኣልሸባብ ሙሉእ ሓላፍነት ናይቲ መጥቃዕቲ ከም ዝወሰደ ድማ ተቓሊሑ። ሓይልታት ጸጥታ ሶማል ምስቲ ኣብቲ ከባቢ ዝንቀሳቐስ ምልሻ ብምትሕብባር ኣብ ዝሓለፈ ወርሒ ታሕሳስ 2022 ንኣልሸባብ ካብቲ ከባቢ ከም ዘርሓቖ ዝጠቐሱ ጸብጻባት፣ እቲ መጥቃዕቲ ናቱ መልሲ ግብሪ ምዃኑ እዮም ዝእምቱ። ፕሬዚደንት ሶማል ሓሰን ሼክ ማሕሙድ ኣብ ዝሓለፈ ወርሒ ሓምለ 2022 ኣብ ዝሃቦ መግለጺ፣ ንሽበራዊ ጉጅለ ኣልሸባብ ጠቕሊሉ ንምድምሳስ ዝዓለመ መጠነ ሰፊሕ ወተሃደራዊ ወፍሪ ከም ዘበግስ ኣነጺሩ ምንባሩ ይዝከር። መንግስቲ ሩስያ ንፈለማ እዋን ልዕሊ ፍጥነት ድምጺ ዝጓዓዝ ሚሳይል ዝዓጠቐት ዓርሞሸሽ መርከብ ኲናት ናብ መሳርዕ ሰራዊቱ ከም ዝጸንበረ ኣፍሊጡ። ነቲ ብ3 ጥሪ ዝተኻየደ ወግዓዊ ጽምብል ምጽንባር ናይዛ ነፈርቲ ኲናት እትስከም መርከብ ኲናት ናይ ሓይሊ ባሕሪ ፕሬዚደንት ቭላድሚር ፑቲን ብማንዛ ከም ተሳተፎ ተቓሊሑ። እዛ መርከብ ዓጢቓቶ ዘላ ዝሪኮን ዝተሰምየ ልዕሊ ፍጥነት ድምጺ ዝጓዓዝ ክሩዝ ሚሳይል ኣብ መሬትን ባሕርን ዘሎ ዒላማታት ብልክዕ ናይ ምውቃዕ ዓቕሚ ከም ዘለዎ ዝሓበረ ሚኒስተር ምክልኻል ሩስያ ሰርጌ ሾይጉ፣ ዛጊድ ማዕቢሉ ብዘሎ ጸረ ሚሳይል ከተምክኖ ከም ዘይከኣል ኣፍሊጡ። ሚሳይል ዝሪኮን ልዕሊ 1000 ኪሎ ሜትር ርሒቑ ንዝርከብ ዒላማ ብንጹር ናይ ምውቃዕ ዓቕሚ ከም ዘለዎ እውን ኣነጺሩ። ሩስያ ካብ 2020 ጀሚራ ናይዚ ዘመናዊ ኣጽዋር ተኸታታሊ ፈተነታት ከተካይድ ምጽንሓ ጸብጻባት ይሕብሩ። ድሕሪ ምውላዕ ኲናት ዩክሬንን ሩስያ ሃገራት ምዕራብን ኣብ ክፉት ውድድር ምምዕባል ኣጽዋርን ወተሃደራዊ ቴክኖሎጂን ተጸሚደን ከም ዘለዋ እዮም ጸብጻባት ዝሕብሩ። ዋጋ ባህርያዊ ጋዝ ኣብ ዕዳጋታት ኤውሮጳ ትማሊ 4 ጥሪ ድሕሪ ጥቅምቲ 2021 እቲ ዝተሓተ ምንባሩ ወግዓውያን ጸብጻባት ሓቢሮም። ኣብቲ ዕለት ዋጋ ባህርያዊ ጋዝ ኣብ ዕዳጋታት ኤውሮጳ ናብ ትሕቲ 750 ዶላር ን1000 ትርብዒት ሜትሮ እዩ ወሪዱ ውዒሉ። ኣብ ሰፊሕ ክፋል እቲ ኣህጉር ተኸሲቱ ዘሎ ውዑይ ኩነታት ኣየር ንዝነበረ ጠለብ ኣብ ምጉዳል እጃም ስለ ዘለዎ፣ ጠንቂ ናይቲ ምንቁልቋል ዋጋ ከም ዝኾነ ኣረዲኦም። እንተኾነ ግን፣ እቲ ተመዝጊቡ ዘሎ ክሳብ 5 ሚእታዊ ዝበጽሕ ምንካይ ዋጋ ንናህሪ ዋጋ ባህርያዊ ጋዝ ናብ ንቡር ክመልሶ ይኹን ኣብቲ ኣህጉር ተኸሲቱ ንዘሎ ዝቕባበ ንምምሕያሽ ተራ ክህልዎ ትጽቢት ከም ዘይግበር እዮም ክኢላታት ቁጠባ ዝገልጹ። ኣብ ኣባል ሃገራት ኤውሮጳዊ ሕብረት ዋጋ ባህርያዊ ጋዝ ኣብ ዝሓለፈ 5 ዓመታት ምስ ዝተመዝገበ ክነጻጸር እንከሎ ብ13 ሚእታዊት ዛይዱ ከም ዘሎ እዩ ዝሕበር። ሃገራት ምዕራብ ናህሪ ዋጋ ባህርያዊ ጋዝ ንምግታእ በቲ ሓደ፣ ሩስያ ነቲ ብልዑል መጠን ኣጉዲላቶ ዘላ ሰደድ ባህርያዊ ጋዝ ናብ ተጻረርቲ እትብለን ሃገራት ንኸተልዕሎ ጸቕጢ ንምፍጣር ድማ በቲ ካልእ፣ ኣብ እታው ባህርያዊ ጋዝ ናይ ዋጋ ገደብ ከም ዝገበራ ይፍለጥ። እንተኾነ ግን ሩስያ ኣብ ልዕሊ ነቲ ገደብ ዘተግበራ ሃገራት ንእተካይዶ ሰደድ ከም እተቋርጾ ኣፍሊጣ ብምህላዋ፣ ናህሪ ዋጋ ባህርያዊ ጋዝ ኣብዚ ዓመት እዚ እውን ክመሓየሽ ዘሎ ተኽእሎ ትሑት ምዃኑ እዮም ክኢላታት ቁጠባ ዝሕብሩ ዘለዉ። ዕጡቓት ጉጅለታት ንኣፍጋኒስታን ከም መዕቆቢ ተጠቒሞም ኣብ ልዕሊ ሃገሩ መጥቃዕቲ ይፍጽሙ ከም ዘለዉ መንግስቲ ፓኪስታን ከሲሱ። ሚኒስትሪ ምክልኻል ፓኪስታን ኣብ ዘውጽኦ መግለጺ፣ ዕጡቓት ጉጅለታት ኣብ ኣፍጋኒስታን መዕቆቢ ረኺቦም ብምህላዎም፣ ምንቅስቓሶም ንምግታእ ዝግበር ጻዕሪ በዳሂ ኮይኑ ከም ዘሎ ብምጥቃስ፣ ጣሊባን ቅልጡፍ ስጉምቲ ክወስድ ጸዊዑ። ነቲ ጉዳይ ብዝምልከት ኣብ መንጎ ወከልቲ ክልቲኤን ሃገራት ተኸታታሊ ዝርርብ ከም እተኻየደ ዝጠቐሰ ሚኒስትሪ ምክልኻል ፓኪስታን፣ እንተኾነ ግን ዛጊድ ብወገን ጣሊባን ዝተወስደ ስጉምቲ ከም ዘየለ ብምሕባር፣ ሃገሩ ኣድላዪ ምስ ዝኸውን ነቲ ጸጥታዊ ስግኣት ንምእላይ ስጉምቲ ክትወስድ ከም ትግደድ ኣጠንቂቑ። ንኣፍጋኒስታን ዘመሓድር ዘሎ ጣሊባን ነቲ ብፓኪስታን ዘቕርብ ዘሎ ክሲ ሓቅነት ዘይብሉ ንግጭት ዝቱኽቱኽ ክብል ነጺግዎ ኣሎ። ኣብ 2022 ጥራይ ኣብ ፓኪስታን ልዕሊ 150 ሽበራዊ መጥቃዕትታት ከም ተፈጸመ ዝጠቐሱ ጸብጻባት፣ መብዛሕትኡ በቲ ምስ ኣፍጋኒስታን ኣብ ዘዳውብ ከባቢታት ዝንቀሳቐስ ዕጡቕ ጉጅለ ጣሊባን ናይ ፓኪስታን ከም ተፈጸመ የነጽሩ። ሓያሎ ሃገራት ኣብ ልዕሊ ካብ ቻይና ዝመጹ ከያሾ ዘጽንዖ ዘለዋ ማሕንቆታት ፖለቲካዊ ድፍኢት ከም ዘለዎ መንግስቲ ቻይና ትማሊ 4 ጥሪ ኣብ ዘውጽኦ መግለጺ ወቒሱ። ኣፈኛ ሚኒስትሪ ጉዳያት ወጻኢ ቻይና ኣብ ዝሃቦ መግለጺ፣ ሃገሩ ለበዳ ኮቪድ-19 ንምቁጽጻር ኣጽኒዓቶ ንዝነበረ ተሪር ቅጥዕታት ናይ ምፍዃስ ስጉምቲ ድሕሪ ምውሳዳ፣ ዝተፈላለያ ሃገራት ካብ ቻይና ኣብ ልዕሊ ዝመጹ ገያሾ ንዝወስድዎ ዘለዋ ግድነታዊ መርመራን ውሸባን ዘጠቓልል ስጉምታት መልሰ ግብሪ ክወሃቦ ምዃኑ ኣጠንቂቑ። መንግስቲ ቻይና መጠን መልከፍቲ ልዑል እኳ እንተሎ፣ እቲ ቫይረስ ጠንቂ ከቢድ ሕማምን ሞትን ዝኾነሉ ሓደጋ ብልዑል መጠን ከም ዝነከየ ብምሕባር እዩ ነቲ ናይ ምፍዃስ ስጉምቲ ወሲዱ። ብመሰረት ዝተገብረ ምፍዃስ ድማ መንግስቲ ቻይና ካብ ዝመጽእ ሰንበት 8 ጥሪ ጀሚሩ ናብታ ሃገር ኣብ ልዕሊ ዝኣትዉ ገያሾ ዝውሰድ ዝነበረ ግድነታዊ ናይ ምውሻብ ስጉምቲ ክለዓል እዩ ወሲኑ ዘሎ። ቻይና ኣብ ምቁጽጻር ለበዳ ኮቪድ-19 ዝተኸተለቶ ዜሮ ኮቪድ ዝብል ፖሊሲ ሃገራት ምዕራብ ብተደጋጋሚ ክነቕፍኦ ድሕሪ ምጽናሕ፣ መንግስቲ ቻይና ንምፍዃሱ ስጉምቲ ምስ ወሰደ ከምዚ ዝበለ ተጻራሪ ስጉምቲ ክወስዳ ምርኣይ ንሓድሕዱ ዝገራጮ መርገጺ ምዃኑ ናይቲ ዞባ ተዓዘብቲ ይሕብሩ። ናይ መወዳእታ ዜና። ኣብ ሓያሎ ሃገራት ኤውሮጳ ብምጅማር ናይዚ ወርሒ ጥሪ ቅድሚ ሕጂ ተመዝጊቡ ዘይፈልጥ ዋዒ ዝዓብለሎ ኩነታት ኣየር ከም ተመዝገበ ተቓሊሑ። ኣብ ሸሞንተ ሃገራት ናይ ወርሒ ጥሪ መጠን ዋዒ ክብረ ወሰን ሒዙ ከም ዘሎ ዝሓበሩ ጸብጻባት፣ እዚ ከቢድ ሻቕሎት ዝፈጥር ምዃኑ ኣረዲኦም። ኣብ ከተማ ዋርሶ ፖላንድ 18.9 ዲግሪ ሴንቲግሬድ፣ ኣብ ከተማ ቢልባኦ ስጳኛ ድማ 25 ዲግሪ ሴንቲግሬድ ዋዒ ከም ተመዝገበ ዝሕብሩ ጸብጻባት፣ እዚ ካብቲ ኣብዚ ወቕቲ ዝምዝገብ ንቡር መጠን ዋዒ ብ10 ዲግሪ ሴንቲግሬድ ከም ዝዛይድ ኣረዲኦም። እዚ ዝምዝገብ ዘሎ ምምዝባል ኩነታት ኣየር ምውሳኽ ዓለማዊ ሙቐት ዝጠንቁ ክሊማዊ ነውጺ ምዃኑ እዮም ክኢላታት እቲ ዓውዲ ዝሕብሩ። ኣብ ሰሜን ኣሜሪካ ብዝተኸስተ ህቦብላ ውርጭን ንሱ ዘስዓቦ ክሳብ ኣሉታ 45 ዲግሪ ሴንቲግሬድ ዝበጽሕ ቀዝሕን ሰብኣውን ንዋታውን ዕንወት ከም ዝወረደ ዝሕብሩ ጸብጻባት፣ ስምብራቱ ግና ከም ዘይሃሰሰ የረድኡ። ዝኸበርኩም ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። በዓል ስልጣን ኣግራብን እንስሳ ዘገዳምን ተፈጥሮኣዊ ጸጋታት ግቡእ ክንክንን ምክትታልን ክግበረሉ ጸዊዑ። ኣብ ውዳበ መንእሰያትን ጥሙር መደባት መኸተን ዘተባብዕ ስራሕ ከም ዝተዓመ ሃማመተ ዞባ ጋሽ ባርካ ገሊጹ። ኣብ ንኡስ ዞባ ዓዲ ዃላ ንኣእምራውን ምዕባላውን ስንኩላን ዓይነታዊ ደገፍ ተገይሩ። ኣብ ዜናታት ወጻኢ፣ ኣልሸባብ ኣብ ማእከላይ ሸነኽ ሶማል ብዝፈጸሞ ማንታ መጥቃዕቲ ቦምባ ሰብኣዊ ክሳራታት ኣውሪዱ። ሩስያ ልዕሊ ፍጥነት ድምጺ ዝጓዓዝ ሚሳይል ዝዓጠቐት ዓርሞሸሽ መርከብ ኲናት ናብ መሳርዕ ሰራዊታ ከም ዝጸንበረት ኣፍሊጣ። ኣብ ኤውሮጳዊ ሕብረት ዋጋ ባህርያዊ ጋዝ ብኸፊል ከም ዝጎደለ ተሓቢሩ። ክቡራት ተዓዘብቲ፣ ዕለታዊ ዜና ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ጋዜጠኛ ኣሚር ዓሊ ዘዳለዎ ዕለታዊ ዜና ስፖርት ስዕብ ወገነ ግን ሰላም።